ዕርበት ሰንሰለታዊ መግዛእቲ ኣብ ልዕሊ ኤርትራ ብምርግጋጽ ባና ሓርነት ዝኾልዐ ስርሒት ፈንቅል ዝኽሪ መበል 24 ዓመቱ ካብ 7 ክሳብ 9 ለካቲት ብድምቀት ክበዓል እዩ። ነዚ ጽምብል ንምድማቕ ክካየድ ዝጸንሐ ምድላዋት ከም እተጻፈፈ ይግለጽ ኣሎ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ፈንቅል 2014 ኣብ ድርኩኺት ትስፉው መድረኽ ብዝብል ቴማ ካብ 7 ክሳብ 9 ለካቲት ዝጽምበል መበል 24 ዓመት ዝኽሪ ስርሒት ፈንቅል ንምምዕራግ ክካየድ ዝጸንሐ ምድላዋት ከም እተጻፈፈ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ኪዳነ፣ ናይ ሎሚ ዓመት ዝኽሪ ስርሒት ፈንቅል ኮማዊ መልክዕ ዝሓዘ ብምዃኑ፣ ካብ ናይ ዝሓለፈ ዓመታት ፍሉይነት ከም ዘለዎ ጠቒሱ፣ ነቲ መደብ ንምምዕራግ ልዕሊ 10 ኮሚቴታት ቆይመን ንጥፈታተን ከሳልጣ ምጽንሐን ብምምልካት፣ ኣብ ምዕዋት እቲ ዕማም ተሳታፍነት ኩሎም ኣካላት መንግስቲ ብሓፈሻ፣ ተቐማጦ ከተማ ባጽዕ ድማ ብፍላይ ዝነኣድ ምዃኑ ኣብሪሁ። ኣብቲ ንሰለስተ መዓልታት ዝቕጽል ጽምብል፣ ህዝባዊ ባህላዊ ምርኢት፣ ባዛር፣ ስፖርታዊ ውድድራት፣ ሙዚቃዊ መሰናድኦታት፣ ውድድር ቅዲ ክዳን፣ ለይታዊ ትልሂት፣ ኮማዊ ዳሳትን ካልእን ዘጠቓለለ ንጥፈታት ተዳልዩ ከም ዘሎ ኣቶ ኪዳነ ወሲኹ ኣረዲኡ። ኣብ መወዳእታ ኣቶ ኪዳነ፣ ዝኽሪ ስርሒት ፈንቅል ኣብ እንጽምብለሉ፣ ህልውን ሕሉፍን ብምዝካር ንብሩህ መጻኢ ሃገርና መብጽዓና እነሐድሰሉ ከም ዝኸውን ዘለዎ እምነት ብምግላጽ፣ ነቲ ጽምብል ብዓይነትን ትሕዝቶን ብዝማዕረገ ንምጽምባል ብሓያል ሱታፌ ህዝቢ ፍሉይ ምድላዋት ተዳልዩ ከም ዘሎ ኣረጋጊጹ። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ኣብ ሆስፒታል ኣቑርደት ክፍሊ መጥባሕቲ ተዋዲዱ ኣገልግሎት ክህብ ብምጅማሩ፣ ኣብ እዋን ሕርሲ ከጋጥመን ዝጸንሐ ጸገማት ከም ዝተቓለለ ተገልገልቲ ሓቢረን። ኣብቲ ሆስፒታል ብመጥባሕቲ 5.2 ኪሎ ዕሸል ዝተገላገለት ነባሪት ንኡስ ዞባ ድገ ወይዘሮ ኣምና ሓመድ ኣብ ዝሃበቶ ሓበሬታ፣ እቲ ተዋዲዱ ዘሎ ናይ መጥባሕቲ ኣገልግሎት ንነበርቲ ብሓፈሻ፣ ንነፍሰ ጾራት ድማ ብፍላይ ዓቢ ፍታሕ ከም ዝኾነ ንኹነታታ ብምጥቃስ ኣረዲኣ። ነባሪት ሞጎራይብ ወይዘሮ ኣምና ሱሌማን ብወገና፣ ሳላ ዝተገብረላ ሞያዊ ሓገዝ ብሰላም ጥዑይ ዕሸል ክትገላገል ከም ዝበቕዐት ብምሕባር፣ ምጅማር ኣገልግሎት መጥባሕቲ ኣብ ሆስፒታል ኣቑርደት ንኣዴታት እፎይታ ከም ዝፈጠረለን ገሊጻ። ክኢላ መጥባሕቲ ዶክተር ፊልሞን መብራህቱ ድማ፣ ኣቐዲሙ ኣብቲ ሆስፒታል ክኢላ መጥባሕቲ ብዘይምንባሩ፣ ኣብ እዋን ሕርሲ ጸገም ከጋጥም ከም ዝጸንሐ ብምዝካር፣ ነፍሰ ጾራት ዶንጌን ናብ ትካል ጥዕና ምስ ዝመጻ፣ ኣብ ነብሰንን ዕሸለንን ሓደጋ ከጋጥም ከም ዝኽእል ተገንዚበን፣ ብኣግኡ ኩነታት ጥዕነአን ክከታተላን ኣብ እዋን ሕርሲ ተቐላጢፈን ናብ ትካል ጥዕና ክኸዳን ተላብዩ። ብርሰት ኣግራብ ንምግታእ ንግዝያዊ ረብሓ ክብሉ ገረብ ዘብርሱ ሰባት ኣብ ቅድሚ ሕጊ ንምቕራብ ኩሉ ዜጋ ብሓላፍነት ክዋሳእ ቤት ጽሕፈት ጨንፈር ሚኒስትሪ ሕርሻ ንኡስ ዞባ ድባርዋ ጸዊዑ። ሓላፊ እቲ ጨንፈር ኣቶ ደበሳይ ዓንደማርያም ብ3 ጥሪ 2014 ኣብ ዓዲባሮ ምምሕዳር ከባቢ ተማጅላ ናይ ነዊሕ ዓመታት ዕድመ ዘለዎ ልዕሊ 200 ርሑስ ኣግራብ ሰራው ብዘይሓላፍነታውያን ሰባት ከም ዝበረሰ ብምጥቃስ፣ ካብ ዓይኒ ህዝቢ ዝኽወል ፍጻመ ስለ ዘየለ፣ ነበርቲ ነቶም ገበነኛታት ኣብ ምቅላዕ ምትሕብባሩ ከዛይድ ኣዘኻኺሩ። ቤት ጽሕፈት ምምሕዳር ንኡስ ዞባ ድባርዋ ብወገኑ፣ እቲ ምብራስ ኣግራብ ብቐትሪ ከም እተኻየደ ብምሕባር፣ ሽፋን መሬት ናብ ንቡር ንምምላስ ብህዝባዊ ወፍራታት ሓያል ናይ ምግራብ ንጥፈታት ኣብ ዝካየደሉ ዘሎ እዋን ምፍጻሙ ዘሕዝን ምዃኑ ጠቒሱ፣ ፈጸምቱ ብሕጊ ክሕተቱ ምዃኖም ኣነጺሩ። ናይ ዓዲ ኣውደ ኣመት ምኽንያት ብምግባር ንልዕሊ 150 ሰባት ኣግራብ ክቖርጹ ዘፍቀዱ ሰለስተ ኣነባበርቲ ዓዲ ምዃኖም ከም እተረጋገጸ ዝገለጸ ካብ ቤት ጽሕፈት ጨንፈር ሚኒስትሪ ሕርሻ ንኡስ ዞባ ድባርዋ ኣቶ ደበሳይ ዓንደማርያም፣ ብምትሕብባር ህዝቢ ኣብ ትሕቲ ቀይዲ ከም ዝኣተዉ ብምግላጽ፣ ነፍሲ ወከፍ ዜጋ ኣግራብ ካብ ምብራስ ተቖጢቡ ከባቢኡ ከልምዕን ቀጻልነት ዝለምዐ ከውሕስን ተላብዩ። ሚኒስትሪ ሃብቲ ባሕሪ ምስ መሻርኽቱ ብምትሕብባር መነባብሮ ናይቶም ኣብ ገማግም ባሕርን ደሴታትን ዝነብሩ ዜጋታት ንምምሕያሽ ብዘካይዶ ዘሎ ጻዕሪ፣ ብምስራሕን ምጽጋንን ሰኪዐትን ምግፋፍ ዓሳን ዘሰልጠነን 18 ደቂ ኣንስትዮ ብ31 ጥሪ ኣመሪቑ። እቲ ብክልሰ ሓሳብን ግብርን ንሓደ ወርሒ ዝተዋህበ ትምህርቲ፣ ንኡስ መጠን ንግዳዊ ዋኒን እውን ዘጠቓለለ ኮይኑ፣ ልዕሊ 95 ሚእታዊት ኣብ ግብራዊ ስራሕ ዘድሃበ ከም ዝኾነ ምንባሩ ወኪል ኤሪና ሓቢሩ። ኣብ ማእከል ስልጠና ሕርጊጎ ኣብ ዝተኻየደ ስነ ስርዓት ምምራቕ፣ ኣብ ሚኒስትሪ ሃብቲ ባሕሪ ሓላፊ ጨንፈር ምምዕባል ዓቕሚ ሰብ ኣቶ ዘወልደ ሃይለ ብዘስምዖ ቃል፣ እቲ ምስ ሚኒስትሪ ዕዮን ሰብኣዊ ድሕነትን ብምትሕብባር ዝተዋህበ ስልጠና፣ መነባብሮ ኣብ ገማግም ባሕሪ ዝነብራ ደቂ ኣንስትዮ ንምምሕያሽ ዝዓለመ ምዃኑ ጠቒሱ፣ ሰልጠንቲ ኣብ ግዜ ትምህርቲ ንዘርኣይኦ ልዑል ተገዳስነትን ብቕዓትን ብምምጓስ ኣብ ግብሪ ክሰርሓሉ ተላብዩ። ዋና ዳይሬክተር ክፍሊ ልምዓት ዓሳ ኣቶ ተወልደ ወልደሚካኤል ብወገኑ፣ እቲ ስልጠና መቐጸልታ ናይቲ ሞያዊ ብቕዓት ኣባላት ሚኒስትርን ልምዳውያን ገፈፍቲ ዓሳን ንምብራኽ ዝሰላሰል ንጥፈታት ምዃኑ ብምሕባር፣ ሰልጠንቲ ዝቐሰምኦ ትምህርቲ ኣብ ዕለታዊ ህይወተን ዝህልዎ ግደ ተገንዚበን ብግቡእ ክጥቀማሉ ብምልባው፣ ኣብ ዘካይድኦ ጻዕሪ ደገፍ ናይቲ ሚኒስትሪ ከም ዘይፍለየን ኣረጋጊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተኽለ ብዘስምዖ ቃል፣ ስልጠና ርእሰ ተኣማንነት ንምጥራይን እቶታውነት ንምዕባይን ሓጋዚ ስለ ዝኾነ፣ ተመሳሳሊ ስልጠናታት በብደረጅኡ ቀጻልነት ክህልዎን ብዝለዓለ ክድፋኣሉን ብምዝኽኻር፣ ምምሕዳር ዞባ ክደጋገፈን ድሉው ምዃኑ ኣነጺሩ። ካብ ሰልጠንቲ ወይዘሮ ራድያ መሓመድ ዓልን ወይዘሮ ኣምና ኢብራሂምን ኣብ ዝሃብኦ ርእይቶ፣ ዝተማህርኦ ኣብ ዕለታዊ ንጥፈታተን ሓጋዚ ከም ዝኾነ ብምብራህ፣ ንዝተገብረለን ደገፍ ድሕሪ ምምስጋን፣ ዝቐሰምኦ ትምህርቲ ብግብሪ ክሰርሓሉን ናብ ካልኦት ንምትሕልላፉ ክጽዕራን ምዃነን ገሊጸን። ኣብ ንኡስ ዞባ ላዕላይ ጋሽ ኣብ ዝሓለፉ ዓመታት ዝተሰላሰሉ መኣታዊ ንጥፈታት ውጽኢታውነቶም ብግብሪ ስለ ዝተራእየ፣ ብዝሓየለ ውዳቤ ክድፋኣሎም ምዃኑ ኣብ ዝተኻየደ ገምጋም ተገሊጹ። ኣመሓዳሪ ናይቲ ንኡስ ዞባ ኣቶ ግደ እስቲፋኖስ ኣብ ዘስምዖ ቃል፣ ኣብ ዝሓለፈ ዓመት ህዝቢ ብጋንታታት ተወዲቡ ከተግብሮ ዝጸንሐ ወፈራታት ማእቶት ብሓፈሻ፣ ንጥፈታት ምዕቃብ ሓመድን ማይን ድማ ብፍላይ ኣብ ምኽዕባት እቶታውነት እወታዊ ተራ ከም ዝነበሮ ብምጥቃስ፣ ኣብዚ ዓመት እዚ እውን ብዕቱብ ክስርሓሉ ምዃኑ ሓቢሩ። ማይ ኩዖታት ንምፍዋስ ዝተሰርሑ ዛላታትን ከትርታትን፣ ኣብ ናይ ሕርሻ ቦታ ዝተዋደዱ ጀሪፋት፣ ከምኡውን ዝተጸገኑ ጽርግያታትን ዝተሰላሰለ ንጥፈታት ከባብያዊ ጽሬትን ኣብ መዳይ ሕርሻን ርግኣት ከባብን ጽቡቕ ኣበርክቶ ከም ዝነበሮም ዘመልከተ ኣቶ ግደ፣ ተጠቃምነትን ቀጻልነትን ትካላት ማሕበራዊ ኣገልግሎታት ንምዕባይ እውን ክስርሓሉ ምዃኑ ኣረጋጊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ኣቶ ብርሃን ዮሴፍ ድማ፣ ዝተሰላሰለ ንጥፈታት ምዕቃብ ሓመድን ማይን ኣብ ሕርሻዊ እቶታውነት ልዑል ተራ ከም ዝነበሮ ብምግላጽ፣ ህዝቢ ረብሕኡ ተገንዚቡ ውዳቤኡ ኣሐይሉ ክደፍኣሉን ዕቃበ ኣግራብን እንስሳ ዘገዳምን ልዑል ጠመተ ክግበረሉን ኣዘኻኺሩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣቶ ገብረሚካኤል ኣልኣዛር ብወገኑ፣ ዝርግሐ ትካላት ማሕበራዊ ኣገልግሎት ብሓፈሻ፣ ትካላት ትምህርቲ ድማ ብፍላይ ንምስፋሕ ብዝካየድ ዘሎ ጻዕሪ፣ ዝበዝሑ ነበርቲ ኣብ ቀረባኦም ኣገልግሎት ትምህርቲ ክረኽቡ ከም ዝበቕዑ ጠቒሱ፣ ህዝቢ ንዘለዎ ትካላት ትምህርቲ ዝጎደለን ኣብ ምምላእን ቀጻልነትን ኣብ ምውሓስን ኣበርክቶ ከዕቢ ተላብዩ። ተሳተፍቲ ብወገኖም፣ ረብሓ ናይቶም ኣቐዲሞም ዝተሰላሰሉ መኣታዊ ንጥፈታት ብግብሪ ስለ ዝረኣዩ፣ ንዝያዳ ኣድማዕነት ውዳቤኦም ኣሐይሎም ክሰርሑ ድሉዋት ምዃኖም ኣረጋጊጾም። ምስ ደቡብ ኣፍሪቃዊት ክለብ MTN ኪቤካ ተጠርኒፎም ዝወዳደሩ ዘለዉ ኤርትራውያን ተቐዳደምቲ፣ ኣብ ስጳኛን ደቡብ ኣፍሪቃን ኣብ ዝርከብ መሰልጠኒ ማእከላት እታ ክለብ ኮይኖም ጽዑቕ ልምምድ የካይዱ ከም ዘለዉ ወግዓዊ መርበብ ሓበሬታ ናይታ ጋንታ ሓቢሩ። ተቐዳደምቲ ሜሮን ርእሶምን ጃኒ ተወልደን ብቐጥታ ናብ ስጳኛ ብምኻድ ልምምዶም ከካይዱ ከለዉ፣ ቀዳማይ ኤርትራዊ ፕሮፌሽናል ተቐዳዳማይ ዳንኤል ተኽለሃይማኖት ድማ ኣብዘን ቀረባ መዓልታት ካብ ደቡብ ኣፍሪቃ ናብ ስጳኛ ብምምራሕ ክጽንበሮም ትጽቢት ኣሎ። ሎሚ ዓመት ምስ ክለብ MTN ኪቤካ ዝተጸንበረ ተቐዳዳማይ መርሃዊ ቅዱስን ፍረቃልሲ ደበሳይን ድማ ኣብቲ ኣብ ደቡብ ኣፍሪቃ ዝርከብ መሰልጠኒ ማእከል እታ ክለብ ኮይኖም ልምምዶም የካይዱ ከም ዘለዉ ክፍለጥ ተኻኢሉ ኣሎ። ተዓዋቲ ናይ ፈለማ ቻምፒዮን ኣፍሪቃ ዝኾነ ተቐዳዳማይ ዳንኤል፣ ይቕሬታ፣ ተዓዋቲ ናይ ፈለማ ቻምፒዮን ኤርትራ ዝኾነ ተቐዳዳማይ ዳንኤል ተኽለሃይማኖት ካብ ሎሚ ዓመት ጀሚሩ እዩ ምስዛ ካብ ግዜ ናብ ግዜ እናዓበየት ትመጽእ ዘላ ደቡብ ኣፍሪቃዊት ክለብ MTN ኮይኑ ውድድራቱ ከካይድ። ብግራንድ ቱር ኣብ ዝፍለጡ ናይ ዓለምና ዝዓበዩ ውድድራት ካብ ዝኾነ ቮልታ ስጳኛ ተወዳዲሩ ንመጀመርያ ግዜ ኣብዚ ውድድር ዝተሳተፈ ጸሊም ኣፍሪቃዊ ዝብል ፍሉይ ክብሪ ዝረኸበ ዳንኤል ተኽለሃይማኖት ነዛ ክለብ ዓቢ ድርዒ ክኾና ከም ዝኽእል ብዙሓት ተንተንቲ ቅድድም ብሽክለታ ይሰማምዑ። እታ ጋንታ እውን ኣብ ልዕሊ እዚ ኣብ 2012 ንዲዲየር ድሮግባ ቀዲሙ ብሉጽ ኣፍሪቃዊ ስፖርተኛ ዝተሰምየ ተቐዳዳማይ ልዑል እምነት ብምሕዳር ቀዳማይ መራሒ ጋንታ ዝብል ሓላፍነት ሂባቶ ኣላ። ኣብ 2010 ቻምፒዮን ኣፍሪቃ ዝተሰምየ ዳንኤል ተኽለሃይማኖት ንመጀመርያ ግዜ ማልያ ናይዛ ክለብ ወድዩ ድሕሪ ሓደ ሰሙን ኣብቲ ብዙር ኣንዳሎሲያ ዝፍለጥ ውድድር ክጽመድ እዩ። እዚ ኣብ ስጳኛ ዝካየድ ውድድር ኣካል ናይቶም ብዓለምለኻዊ ማሕበር ቅድድም ብሽክለታ ኣብ ኣህጉር ኤውሮጳ ዝካየዱ ውድድራት ኮይኑ ናይ 2.1 መለክዒ ኣለዎ። ዙር ኣንዳሎሲያ ካብ 17 ክሳብ 20 ለካቲት እዩ ኣርባዕተ መድረኻት ብምጥቕላል ክካየድ። ዝሓለፈ ዓመት ኣብዚ ውድድር ዓበይቲ ክለባት ዓለምና ዝኾና ሙቪ ስታር፣ ካቱሻ፣ ሎቶ ቦሊሶል፣ ኣርጎ ሺማኖቭን ካልኦትን ተሳቲፈን ነይረን። ብዘይካዚ ከም በዓል ኣሌሳንድሮ ቫልቨርደን ሲማን ስፒላክን ዝኣመሰሉ ዓበይቲ ተቐዳደምቲ እውን ተሳቲፎሞ ነይሮም። ሎሚ ዓመት ከኣ ኤርትራዊ ተቐዳዳማይ ዳንኤል ተኽለሃይማኖት ምስ ዓበይቲ ተቐዳደምቲ ሓያል ቅልስ ከካይድ ትጽቢት ይግበር። ክለብ MTN ኪቤካ ኣብዚ ውድድር ዝቐልጠፈ ተቐዳዳማይ ኣፍሪቃ ኤርትራዊ ዳንኤል ተኽለሃይማኖትን ጀርመናዊ ጂራል ሲዩልክን ዝርከብዎም ሸውዓተ ተቐዳደምቲ ከተሳትፍ እያ። ተቐዳዳማይ ፍረቃልሲ ደበሳይን መርሃዊ ቅዱስን ካብ 27 ለካቲት ክሳብ 4 መጋቢት ኣብ ማሌዥያ ኣብ ዝካየድ ዙር ላንካዊ እዮም ክወዳደሩ መደብ ተሰሪዕሎም ዘሎ። ዝሓለፈ ዓመት ብዘጋጠሞ ሓደጋ ምውዳቕ ካብ ጂሮ ዲ ኢታልያ ዝተኣልየ ፍረቃልሲ ደበሳይ ናይዚ ወቕቲ ውድድራቱ ብዓወት እዩ ፈሊምዎ ዘሎ። ፍረቃልሲ ኣብ ራብዓይ መድረኽ ዙር ኣሚሳ ባንጎ 2014 ናይ መድረኽ ዓወት ከም ዘመዝገበ ዝፍለጥ እዩ። ኤርትራውያን ተቐዳደምቲ ዳንኤል ተኽለሃይማኖት፣ ናትናኤል ብርሃንን ፍረቃልሲ ደበሳይን ከምኡውን ሞሮካዊ ጀሉል ዓድልን ሩዋንዳዊ ቦኖቬንቸርን ክሳብ ሕጂ ኣብ ዙር ኣሚሳ ባንጎ ናይ መድረኽ ዓወት ዘመዝገቡ ኣፍሪቃውያን ተቐዳደምቲ እዮም።